ወወልድ ወመንፈስ ቅዱስ አሐዱ አምላክ። ሰላም ሰላም፣ ኣነ ሓነት ዮርስ ይበሃል። ንሎ ማዓልትኻ ሓንቲ ግጥም ኣላትንን ቃና ዘገሊላ ትበሃል ርእስታ። ሕጂ ንጀምር። ቃና ዘገሊላ ጎይታ ተኣዲሙ ናበልዓ ምስ መፀ ድንግል እውን ፈለጠት ወይኒ ከምዝትወድአ በትሕትና ጌይራ ኣዘኻኪራቶ ጎደሎኦም ርአ ኢላ ለምናቶ እቲ ርህራሄኣ ምስ ተረድአ ጎይታይ ሓራ ሓራይ በላ ፍቃራ መለአ ተዓበይቲ ኣጋነ ፅሩይ ማይ ዝመለአ ናብ ወይኒ ቀየሮ ግዜኡ ምስ በፅሐ ነቦዳስ ተዋህቦ ጉዕሽ ዝፈለሐ ተኣምራስ ጎይታ ስለዘይፈለጠ ናይ ቅድሚት ንድሕሪት ጌርኩም ብንባ ኣዝዩ ተቆጥዐ በዚ ሎሚ መዓልቲ መዓልቲ ናይ ጎይታ ድንግል ትብፅሓና ማዕፆና ከፊታ ጎደሎና ትምላእ ትንገሮ ንጎይታ እስከ ዕልል ንበል ኩልና ፍትውታ እስከ ዕልል ንበል ኩልና ስብሐት ለእግዚአብሔር ወለወላዲቱ ድንግል ወለመስቀል ክብር። ካልእ ግዜ ሓ ክንረኸብና ምስ ካልእ ግብፂ ምስ ካልእ ገጥሚ ኤፒፋኒ ቱ ኦል ኦፍ ዩ